ካብ ትሬዲንግ ድሕሪት ዘሎ ሓቂ ሰላም ኩለኹም ሎሚ ብዛዕባ ትሬዲንግ ክዛረብ እየ ፍላይ ድማ ኣብ ማሕበራዊ ሚድያ ዝረአ ዘሎ ምስሊ እና እቲ ሓቀኛ ዓለም ትሬዲንግ እንታይ ይመስል ሎማዓንቲ ክንርኢ ኢና ቅድሚ ምጅመርና ሓደ ሕቶ ኣለኒ ትሬዲንግ ብሓቂ ቀሊል መንገዲ ሃብት እንተኾይኑ ስለምንታይ ብዙሓት ሰባት ገንዘቦም ይስርኑ ኣብ ቲክቶክ ዩቱብ ወይ ኢንስታግራም ክትርኢ ከለና خبارات መኻይን ዓበይቲ ገዛውቲ ምቹእ ህይወት ንርኢ ኮሚቴታት ድማ ካብ $100 ናብ $10,000 ወይ ኣብ ሓደ መዓልቲ ሚልዮነር ኩን ይብሉ ግን እቲ ሓቂ እሱ ይኾነን ቀዳምነት ፎሬክስ ማለት እንታይ እዩ ፎሬክስ ማለት ምልውዋጥ ምንዛረ እዩ ኣብነት ዶላር ቢሮ ወይ ፓውንድ ብየን ምቕያር እቲ ኣብ ዓለም እቲ ዝዓበየ ገበያ እዩ ኮይኑ ግና እቲ ብዙሕ ሰብ ዘይፈልጦ ግን እዚ ገበያ ብባንክታት ዓበይቲ ትካላትን መንግስትን ዝመሓደር ምዃኑ እዩ እቶም ኣብ ማሕበራዊ ሚድያ ንሪኦም ዘለና ጀማሪ ትሬደራት ኣብዚ ዓብይ ገበያ ክርከቡ ከለው ብዙሕ ሓደጋ ይጋጥሞም ዓዶም ካብቶም ዝዓበዩ ሓደጋታት ድማ ሊቨሬጅ ይበሃል ሊቨሬጅ ማለት ብውሕድ ገንዘብ ዓብይ መጠን ገንዘብ ምቁፅፃር ማለት እዩ ንኣብነት $100 ጥራይ እንተሃሊካ $10,000 ዝኣክል ንግዲ ክትቆፃፀር ትኽእል እዚ ክስተምዖ ከለኻ ጽቡቕ ይመስል ግን እቲ ዕዳጋ ብቐሊሉ ኣንፈት እንተቀሳቒሱ እቲ ኪሳራ እውን ብቕልጡፍ ይዓቢ ስለዚ እዩ ብዙሓት ጀመርቲ ትሬደራት ኣብ ሓፂር ግዜ ገንዘቦም ይስእኑ ካልእ ዓብይ ፀገም ድማ ማሕበራዊ ሚድያ እዩ ኣልጎሪዝም ናይ ቲክቶክ ኢንስታግራም እና ዩቱብ ሓቂ ክንርኢ ኣይንደልን እቲ ዝደልዮ ግን እስኻቲ ቪድዮ ክትርኢ ጥራሕ እዩ ስለዚ خبارات መኪና ገዛውቲ ምቹእ ህይወት ዘርኢ ቪድዮታት ብዙሕ ተመልከቲ ይረኽቡ ብዙሓት ሰባት ድማ እቲ ህይወት ትሬዲንግ ጥራይ ከም ዝተረኸበ ይኣምኑ ግን ሓቂ ኩሉ ግዜ ከምኡ ኣይኮነን ገለ ሰባት ኣብ ትሬዲንግ ዘይኮነስ ካብ ኮርስ ምምካር ወይ ካብ ምልኣኽ ሰባት ናይ ብሮከራት ገንዘብ ይረኽቡ ስለዚ እቲ ንስኻ ትሪኦ ዘለኻ ሃብቲ ትሬዲንግ ጥራይ ከም ዘይመፀ ክትሕስብ የብልካን እሞ ትሬዲንግ ሕማቕ ድዩ ኣይኮነን ትሬዲንግ ከም ካልእ ሞያ ትምህርቲ ተሞክሮ ትዕግስትን የድልዮ ሓደ ሓኪም ንምኳን ዓመታት ይመሃር ሓደ መሃንዲስ እውን ከምኡ ስለዚ ሓደ ሰብ ብሓደ ሰሙን ትሬደር ኮይኑ ሚልዮነር ክኸውን ይኽእል እዩ ኢልካ ምእማን መፀገማይ እዩ ኣብ መወዳእታ ትሬዲንግ ዕድል ኣለዎ ግን ሓደጋ እውን ኣለዎ ቅድሚ ገንዘብካ ምእታው ትመሃር ቅድሚ ምውሳንካ ሓቂ ፍለጥ ቅድሚ ምእማንካ ሕቶ ሕተት ምክንያቱ ኣብ ዓለም ትሬዲንግ እቲ ዝኸበረ ንብረት ገንዘብካ ጥራይ ኣይኮነን ኣእምሮኻ ውሳነኻ እዩ ይቐኒየለይ እዚ ቪድዮ ተፈቲኹሞ ላይክ ሼር ግበሩ ርኢቶኹም ድማ ኣብ ኮሜንት ጻፉለይ ይቐኒየለይ